ሰላም ሰላም ተኸታተልቲ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሄር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕጽር ዝበለትን ኣመና መሳጢትን ደስ በሃሊትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ብፍትዊ ስምኦን ወዲ ቁስሙ ዝተጻሓፈት ኣብ ሓቀኛ ዝተመርኮሰት ዛንታ ናባኹም ኣቢለያ ኣለኹ። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ሊሊ ጓል ካምፓላ ሪኣ ዝሰኣነት። መልክዓ ሪእኻ ኣይትጽገብን። ጠባያን ኣከዳድናኣን እውን ንኢድካ ኣይጽገብን። ብሕልፊ ኣትኲራ ክትጥምት ከላ ኣዒንታ ውል ሒልምሒም ክብል ከሎ፣ ምስቲ ግሩም መልክዓ ኣዝያ ጽብቕቲ ጓል ሄዋን እያ። ስደት ኣራኺባትላ ከም ሰባ ንካምፓላ ተሰዲዳ ህይወታ ኣብ ምምራሕ እያ ትርከብ ነይራ። ሊሊ ብጣዕሚ ትሕቲ እያ። ትሕትነት ጥራሕ ግን ኣኻሊ ኣይኮነን። ኣብ ስደት ንኹሉ ነገር እንዳተመሳሰልካን እንዳተኸኣኣልካን ኢኻ ትወጾ። ንሊሊ ግን ቁሩብ ይብርትዓ እዩ ነይሩ። ምስ ግዘ ንኹሉ ነገር ብምልምማድ ኣብ ሓጺር እዋን ምስ ሓደ መብሬ ዝተባሃለ ብፍቕሪ ፌስቡክ ኣብ ክቱር ፍቕሪ ኣተወት። ኣብ ዝተፈላለየ ሰዓታት ድማ ብሜሴንጀር፣ ብኢሞ፣ ብቴሌግራም፣ ብዋትሳፕ እንዳተደዋወሉ ንገለ ኣዋርሕ ብፍቕሪ ጸንሑ። መብሪ ክቱር ሓዳር ናይ ምግባር ድሌት ስለ ዝነበሮ፣ ቅድሚ መርዓ ምግባሩ ንሊሊ መጺኡ ንካምፓላ ክሕጸያ ምዃኑ እዩ ነጊርዋ። እዚ ሓሳብ ብኽልቲኦም ቅቡል ምስ ኮነ፣ ንስድራ እውን ኣፍለጥዎም። ድሕሪ ገለ ኣዋርሕ መብሬ ናብ ካምፓላ ብምምጻእ ነቲ ሕጸ ክውን ገበርዎ። ንገለ ኣዋርሕ ኣብ ካምፓላ ብምጽናሕ ድማ ዕረፍቲ ወዲኡ ናብ ዓዲ እንግሊዝ እዩ ዝተመለሰ። ሊሊ ብጣዕሚ እያ ተሓጒሳ። ካብ መሓዙታ እውን ንሳ እያ ቀዲማ ተሓጽያ። ብልባ ድማ ተመስገን ክትብል ንፈጣሪኣ ኣመስገነት። ሓደ መዓልቲ እዩ ሓንቲ መሓዛኣ ነውጺ ዝኾነ ሓሳብ እያ ዝሃበታ። ስምዕኒ እሞ ሊሊ፣ ነዚ ወዲ ምስ ከድኪ ሸንድሕዮ ኢኺ፣ ምኽንያቱ ኣረጊት እዩ። ከም እንደገና ኢዳ እንዳሰደደት፣ ጽባሕ ንግሆ ከይትናስሒ፣ ምኽንያቱ እዚኦም ብናቶም ዕድመ ተጻዊቶም ብናትና ክጻወቱ ኣይኮኑን። ስለዚ ንዕኡ ምስ ኣተኺ ሸንድሕዮ ጥራሕ። ክፉእ ምኽሪ መኸረታ። ሊሊ እውን ምኽራ ሰምዐት። እሱ ክገብራ ዝሓሰበ ነገር እውን ኣመና ኣበሳጨዋ። ንእስነታ ደልዩ ኣረጊት ምዃኑ ኣብቲ ሰዓት ንሱ ከተስተማስል ሞከረት። ነቲ ሓሳብ ድማ ንናይ መሓዛኣ ተቐበለቶ። ንመብሬ ኣብ ቴሌፎን ብቓላት ብጣዕሚ እያ ትጥብሮ ነይራ። ኩሉ ነገራ ድማ ብልባ ተቐየረት። ካብ ቅንዕቲ ሰብ ናብ ዘይቅንዕቲ ሰብ፣ ከምኡ እውን ምስ ሰባት ዝነበራ ምሕዝነት እንዳበተነት ከደት። ድሕሪ ገለ ኣዋርሕ ፍላይ ስለ ዝተባሃለት ድማ ንመሓዙታን ስድራ ቤታን ብጽቡቕ ብምፍልላይ ናብታ መብሬ ዝነብራ ዓዲ እንግሊዝ ደበኽ በለት። መብሬ ብጽቡቕ ኣቀባብላ ናብታ ጽብቕቲ ቤቱ ብምውሳድ ምስታ ዝፈትዋ ሊሊ ሓሳብ ልቡ ክሰምረሉ እናተመነየ ናብራ ሃይሎም ጀመርዎ። ሊሊ ንዓዲ እንግሊዝ ብጣዕሚ እያ ፈትያቶ። ብልባ እውን ከምዚ ክትብል ሓሰበት፣ ድሕሪ 2 ወርሒ ነዚ ምሽንድሑ እዩ ኣረጊት ዝቆንቆነ ሰብኣይ። መንከ ዝፈትዎ መሲልዎ እዩ? ኣነ እኮ ዘፍቅሮን ዝፈትዎን መሲልዎ ይኸውን። እንኳዕ ናብዚ ዓዲ ብሰላም ኣእተወኒ እምበር፣ ድሕሪ 2 ወርሕስ ኣይደልዮን ክትብል ብልባ ሓሰበት። ድሕሪ 3 ወርሒ ድማ ሊሊ ጠባያ እንዳቐየረት ከደት። ኣመና ክትኩሪ ክትጨቃጨቕ ጀመረት። ቅድሚ ኩሉ ነገር ንኸይትጠንስ ኢላ መከላኸሊ እያ ትጥቀም ነይራ። መብሬ ብኹሉ ነገር ፈተና፣ ንሳ ግን ወይከ። ጠባያት ሊሊ እንዳገደደ ኸደ። ኣብ ገዛ ክልተ ሰባት ከለዉ ለይትን መዓልትን ጎይቂ ጥራሕ ኾነ። ነዚ ነገር ኩሉ ባዕሉ እዩ ኣምጺእዎ። ንኹሉ ነገር ድማ ቀስ ኢሉ ብምሕሳብ ነቲ ነገር ይፈትሖ እዩ ዝብሎ ሓሳብ ሒዙ ኣብ ገዝኡ ተረኸበ። ምሳሕ ተቐሪቡ ፊት ንፊት እናበልዑ ከለዉ መብሬ ሃንደበት ተሲኡ ካብ ኣርማድዮ ሰልዲ ብምስሓብ፣ "ስምዕኒ ሊሊ ሓፍተይ፣ እዚ 100,000 ገንዘብ ትርእዮ ደለኺ፣ ንቱሪስት ክንገብሮ ኢና። ብዱባይ ኣቢልና ናብ ኢንዶኔሽያ ከምኡ እውን ናብ ካልኦት ከተማታት ክንከይድ ስለ ዝኾንና፣ ድሕሪ ወርሒ ክንብገስ ኢና። ከመይ ትቕበልዮ እዚ ሓሳብ?" ክብል ንሊሊ ሓተታ። ሊሊ እዚ ሓሳቡ ምስ ሰምዐት ብጣዕሚ ተሓጎሰት። ብልባ እውን ንእግረ መንገደይ እኳ ገንዘቡ ይበልዖ ብምባል ብልባ ተዛረበት። ክልቲኦም ነዚ ሓሳብ ብምስምዕማዕ ዕላምኦም ንምፍጻም መዓልቲ ጥራሕ ይጽበዩ። ድሕሪ ገለ ኣዋርሕ ኣየር ትኬቶም ኣቑሪጾም መገሽኦም ፈለሙ። ድሕሪ ገለ ሰዓታት ኣብቲ ቦታ ብምብጻሕ ሊሊ፣ "እዋእ፣ ኣብዚ ደኣ እንታይ ክንገብር መጺና? እዋእ፣ እዚ ደኣ ካምፓላ እንድዩ?" ሰንቢዳ ስንባደኣ ገለጸት። መብሬ ትቕብል ኣቢሉ፣ "ጽቡቕ ኣለኺ፣ ግን ንብረት ብዘቢልና ንማልኦ ነገር ስለ ዘሎ፣ ካብኡ ድማ ሓወይ ኣሎ ዝርከብ። ስለዚ መንገድና በዚና ክንጅምሮ ሊለይ" ክብል ብህዱእ ልቦንኡ ወሰብ በለላ። "እህ፣ ከምኡ እንተኾይኑስ ደሓን" ክትብል ተረጋግአት። ኣብ ማእኸላይ ዝኾነ ሆቴል ብምዕራፍ ድማ ንኻልኣይ መገሽኦም ይጽበዩ ነበሩ። ድሕሪ ሰለስተ መዓልቲ ሊሊ ደቂሳ ኸላ፣ ብለይቱ መብሬ ካብቲ ሆቴል ብምውጻእ ኣየር ትኬት ኣቑሪጹ ገዲፍዋ ንዓዲ እንግሊዝ ተመለሰ። ወያ ሊሊ ግን ፍርናሻ ሓቒፋ መሬት ኣውግሐታ። ንየማን እንተጠመተት መተርኣስ፣ ንጸጋም እንተጠመተት ቴሌፎን። መብሬ እንተበልካስ መብሬ ትመስክር ኮነት። ድሕሪ ሓደ መዓልቲ ኣቢሉ ናብቲ ሆቴል ዝነበረትሉ ብምድዋል፣ "ስምዕኒ፣ ንስኺ ሓንቲ ስስዕትን በለጸኛን ኢኺ። ከምቲ ባዕለይ ዘምጻኹኺ ባዕለይ ድማ መሊሰኪ። ኣነ ከምቶም ህይወት ሰብ ኣጥፊኦም ህይወት ባዕሉ ዘጥፍእ ኣይኮንኩን። ንስኺ ሕማቕ ትሓስቢ ከለኺ፣ ኣነ ድማ ሓዲኤ ይሓይሽ ዝበልክዎ ሓሳብ ዘተግብር እየ። ስለዚ ፍቕርና ኣብዚ ኣብቂዑ ኣሎ። ከምቲ ትብልዮ ንእሽተን ድለዪ። ሰብ ኣብ ኣተሓሳስባ እምበር ኣብ ዕቤት ኣይኮነን ዝነብር። ስለዚ ንዓኺ ዝመስል ድለዪ" ኢሉ ቴሌፎኑ ዓጸወ። ናይ መወዳእታ ሰዓት ኣኺላ፣ ፍቕሮም ድማ ኣብቅዐት። ተፈጸመ። ሓቂ እዩ፣ ንሰብ ብኣተሓሳስባ ኢኻ ትስዕሮ። ንሰብ ብሓይሊ ክትስዕሮ እንተፈቲንካ ከቢድ ፈተና እዩ። ካብዚ ብዙሕ ትምህርቲ ወሲድና ክንኸውን ተስፋ ይገብር። ጸሓፊ ብፍትዊ ስምዖን ወዲ ቁስሙ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።